ሃይማኖት ገደል ይእቶ፣ ህዝቢ ይህለቕ፣ ንስኻ መራሒ ኢኻ። ድላይካ ግበር። Incompatible with being a good leader. ኣብ ምድሪ ኣፍሪካ ካብ ዘለዉ መራሕቲ ኢሳያስ ኣፈወርቅን ኣብይ ኣሕመድን ጀሚሩ ክሳብ ኣብ ታሪኽ ዓለም ስሞም ዝገነኑ ናፖሊዮን፣ ቢስማርክ፣ ስታሊንን ሂትለርን ከምኡ እውን ኣቦ ሲንጋፖር ሊ ኳን ዩ ድሕሪ ኩሉ ግብርታቶም ሓደ ምሽጥር ብድሕሪኦም ከም ዘሎ ይንገር። ከም ደፋትር ልዕሊ መዝሙረ ዳዊት ዝደጋግምዎ፣ ልዕሊ ቅዱስ ቁርኣን ዘንብብዎ መጽሓፈ ስልጣን። ስልጣን ከመይ ትረክብ፣ ከመይ ከትዕቅብ ዝትንትን መጽሓፍ። ሃይማኖት ገደል ይእቶ፣ ህዝቢ ይህለቕ፣ ይወዳእ፣ ንስኻ ግን መራሕ እንተኾይንካ ወንበር ከይትለቅቕ ይብል። ብዝርዝር ክንሪኦ ኢና። ሼር፣ ላይክ፣ ሳብስክራይብ ምግባር ኣይትረስዑ። ኣብ 16 ክፍለ ዘመን ኣብ ሃገረ ጣልያን ዝበቆለ በሪኽ ፖለቲካዊ ፍላስፋ እዩ። ኣብ ፖለቲካዊ ፍልስፍንኡ ቀንዲ ዘተሓሳስቦ ነገር ጠንካራን ብቕዕትን ዓዲ ከመይ ምምስራት ይከኣል ዝብል እዩ። ቁጠባዊን ፖለቲካውን ምንቅስቓስ ማሕበረሰብ ጣልያን ኣተሓሳስብኡ ብሓያሎ ከም ዝጸለዎ እዩ ዝንገር። ኣብ መበል 16 ክፍለ ዘመን ጣልያን ኣብ ኣውሮፓ እታ ብስነ ፍልጠትን ስነ ጥበብን መዳይ ኣዝያ ምዕብልቲ ሃገር እያ ነይራ። ምንቅስቓስ ተሃድሶ ወይ ድማ ሬነሰንስ ሙቭመንት ዝበሃል ናይ ለውጢ ምንቅስቓስ ተጀመረላ እውን ኣብቲ እዋን ኣብ ሃገረ ጣልያን እዩ። ብዘይምዕዳል ግና ጣልያን ብፖለቲካዊ መዳይ ዘይተረጋግዐትን ዝተኸፋፈለትን ብምንባራ ሓደ ሓደ ግዝኣታት ኣንጻር ማእኸላይ መንግስቲ ይዋግኣ ነይረን። ምስዚ ተተሓሒዙ ኣብታ ሃገር ፖለቲካውን ሃይማኖታውን መሪሕነት ብዓብይኡ ዝወደቐሉ እዋን ነይሩ። ጣልያናውያን ብልሽዋት፣ ስሱዓት፣ ስነ ምግባር ዘይብሎም ነውራማት ኮይኖም። እዚ ኩሉ ጸገም ኣብ ጣልያን ምስ ኣጋጠመ ሓድነት ጥልያን ከመይ ይረጋገጽ፣ ተፈራሒት ሃገር ብኸመይ ትህነጽ ዝብል ክሓስብ ተገዲዱ። ኒኮላስ ማኪያቫሊ። ኒኮላስ ማኪያቫሊ ብ3 ጉንበት 1469 ኣብ ፍሎረንስ ኢጣሊ ካብ ማእኸላይ መነባብሮ ዝነበሮም ስድራ ቤት ተወሊዱ። ጥንታዊ ትምህርትታት ዘጽንዐ ማኪያቫሊ ላቲንን ታሪኽን እውን ተማሂሩ እዩ። እዚታት ድማ ንፖለቲካዊ ኣተሓሳስብኡ ኣወንታዊ ጽልዋ ነይርዎ። ማኪያቫሊ ኣብ ሪፐብሊክ ፍሎረንስ ካልኣይ ቻንሰለር ጸሓፊ ኮይኑ ተሸይሙ። ወጻኢ ጉዳያትን ወታደራዊ ኩነታትን ንምክትታል ድማ ዝለዓለ ሓላፍነት ነይርዎ። ዲፕሎማት ከም ምዃኑ መጠን ዳርጋ ናብ ሙሉእ ኣውሮፓ ተጓዒዙ እዩ። ብ1512 ሪፓብሊክ ፍሎረንስ ስለ ዝወደቐት ማኪያቫሊ ምሕደራ ሜዲሲ ከውድቕ ሽርሒ ነይርካ ተባሂሉ ተኣሲሩን ተሳቒዩን እዩ። ሜዲሲ ማለት ፍሎረንስ ሪፐብሊክ ቅድሚ ምዃና ዘመሓድሩ ዝነበሩ ዓሌታዊ ምሕደራ እዮም። ብ1513 ካብ ቤት ማእሰርቲ እኳ እንተተፈትሐ ኣብ ገጠራት ተገሊሉ ክቕመጥ እዩ ተገዲዱ። ኣብዚ እዋን ነይሩ እቲ ህቡብ መጽሓፉ ዘ ፕሪንስ ክጽሕፍ ዝኸኣለ። ዘ ፕሪንስ ብ1513 ዝተጸሓፈ ኮይኑ መራሕቲ ስልጣን ብኸመይ ከም ዝረኽቡን ከም ዝዕቅቡን ግብራዊ ምኽሪ ዝህብ መጽሓፍ እዩ። ብርቱዕ መንግስቲ እንተዘይሃልዩ ዝኾነት ሃገር ኣብ ዓለማዊ ፖለቲካ ህልውና የብላን ይብል። ካብ ግዳማዊ መጥቃዕትን ውሽጣዊ ሕንፍሽፍሽን ዝከላኸል እንኮ ስርዓት ዘለዎ መንግስቲ እንተሃልዩ እዩ ኢሉ ይኣምን ነበረ። ማኪያቫሊ ንመጀመርታ ግዜ ሪዝን ኤንድ ስቴት ወይ ድማ ርትዓዊ ሓሳብን ሃገርን ዝብል ሓሳብ ዘተኣታተወ ኣቦ ዘመናዊ ስነ ፍልጠት ፖለቲካ እዩ። ከም ሓሳብ ማኪያቫሊ ሃገር እታ ዝለዓለት ሰብኣውን ማሕበራውን ከምኡ እውን ንድሕንነት ህይወትን ደቂ ሰባት ምችውቲ እንኮ ባእታ እያ። ቅድሚ ሃገር ዝኾነ ይኹን ነገር የለን። መራሕቲ ሃገር ሰላምን ድሕንነትን ሓንቲ ዓዲ ንምውሓስ ዝወስድዎ ዝኾነ ይኹን ውሳነ ድማ ዝሃለቐ ይህለቕ ከም ጸጋ ክውሰድ ኣለዎ ይብል። ኣብ ፖለቲካ ጽድቂ የለን። ዝኾነ ይኹን መንግስታዊ ስጉምቲ ሰላምን ርግኣትን ሃገር ንምምጻእ ብዘለዎ ሳዕቤን ክምዘን ኣለዎ ይብል። ማኪያቫሊ ሓደ መራሒ ተግባራቱ፣ ፖሊሲታቱ ብስነ ምግባርን ሃይማኖትን ክምዘን የብሉን ይብል። ንማኪያቫሊ ሰብ ማለት ስሱዕ፣ ዓመፀኛ፣ ካሕዳም ስለ ዝኾነ ሰጥለበጥ ኢሉ ክግዛእ መታን መራሒ ጨካንን ጓዕጻጽን ክኸውን ኣሎ። ስለ ዝኾነ ሓደ መራሒ ብዜጋታቱ ካብ ክፍቶ ክፍራሕ ኣለዎ ይብል። ብስሩ እውን መራሒ ዘለዎ ሓይሊ ደረት ኣልቦ ክኸውን ኣለዎ። ኣንጻር መራሒ ዝግበር ዝኾነ ይኹን ተቃውሞ ድማ ተቐባልነት የብሉን ብምባል የስምረሉ። ማኪያቫሊ ብዛዕባ ተፈጥሮ ሰብ ኣተሓሳስብኡ ምስ ጆን ካልቪንን ቶማስ ሆብስን ዝበሃሉ ፍላስፋታት ተመሳሳሊ እዩ ነይሩ። ወዲ ሰብ ክፍጠር እንተሎ ንሰናይ ዝተፈጠረ ኣይኮነን። ብተፈጥሮኡ ስሱዕ፣ ሓሳዊ፣ ህውከተኛ እዩ። ነዚ ንምዕጋስ እውን እዩ መራሒ ኣዝዩ ጨካን ክኸውን ዘለዎ ኢሉ ይምጉት ነበረ። ኣብቲ ፈለማ ማኪያቫሊ ሪፐብሊክ ዝበሃል ዓይነት ምምሕዳር ይድግፍ እኳ እንተነበረ፣ ድሓር ግን ሪፐብሊክ ናይ ውርዝያትን ምሁራትን ጥራሕ ክኸውን ኣለዎ፣ እልፊ መሃይምን ግዕዝያትን ስሱዓትን ግና ንሪፐብሊካዊ ምሕደራ ኣይጥዕሙን ኢሉ ደምዲሙ። ኣብ መወዳእታ ድማ ጭቆና ዝበለጸ ዓይነት ምምሕዳር ብምባል ጨቆንቲ ከተባብዕ ጀመረ። ፖለቲካዊ ኣተሓሳስብኡ ኣብ ዓወት ዝተመስረተ እዩ። ክልተ ኣካላት ናብ ውግእ እንተ ደኣ ኣትዮም፣ እቲ ስዒሩ ዝወፀ ኪሳርኡ ብዘየግድስ ብኩሉ መንገዲ ከም ዝተዓወተ ይኣምን። ማኪያቫሊ ዝኽፈል ከፊልካ ዓወት ምምጻእ ግድን ይብል። ተዓዊትካ ማለት ድማ ብርቱዕ ሓይልኻ ተርኢ ከም ዘለኻ ፍለጥ ይብል። በዚ ክልሰ ሓሳብ ብዝኾነ መንገዲ ዓወት ንምርካብ ጽቡቕ ወይ ሕማቕ ዝበሃል መንገዲ የለን። ሓፈሻዊ መለክዒ ፍልስፍና ማኪያቫሊ "The end justifies the means"፣ እቲ መወዳእታ እዩ ምኽንያት ዝብል ክልሰ ሓሳብ ኣለዎ። ሓደ ገዛኢ ካብ ኣጸቢቕካ ምፍቃር ኣጸቢቕካ ምፍራሕ ከም ዝበልጽ ይኣምን ነበረ። ምኽንያቱ ተመራሒ ቅጽዓት ፈሪሑ ግዴትኡ ስለ ዝዋጻእ እዩ። ሃገር ወይ ድማ መንግስቲ ድሕንነት ህዝቢ ቅድሚ ምውሓስ ገዛእ ርእሱ ከውሕስ ኣለዎ። ኣብ ፖለቲካ ህይወት ሓደ ሰብ በቲ ስልጣን ንምግባር ዝግበር ክፉእ ቃልሲ እዩ ዝምራሕ። መንግስቲ ዝፍጽሞ ተግባራት ዝዕቀን ድማ ናጻ ብርእሳ ትመሓደር ስርዓት ዘለዋ ሃገር ክትህሉ ንምግባር እዩ ይብል። ዓርሳ ዝኸኣለት ሃገር ማለት ናይ ገዛእ ርእሳ ሰራዊት፣ ድልዱል ሓድነት ዘለዎ መንግስቲ፣ ኣብ ህዝቢ ሓድነትን ጭውነትን ከምኡ እውን ድልዱል ቁጠባዊ መሰረት ክህሉ ከሎ ማለት እዩ። መወዳእታ ናይዚ ምኽንያት ድማ ሃገር ካብ ኩሉ ዝበለጸት ገይሩ እዩ ዝሓስብ ነይሩ። ሃገር ንዜጋታታ መስዋእቲ ብምግባር እውን ከይተረፈ ክትምለኽ ኣለዋ። ሓደ መራሒ ዓወትን ሓይልን ከምጽእ ዝኽእል ጎራሕ ምዃኑ ክዝክር ኣለዎ። ሃገር ላዕላዊትን ካብ ሃይማኖት ናጻን እያ። ነዚ እውን እዩ ዋጋ ሃገር ካብ ኩሉ ንላዕሊ እዩ ዝብል። ሓደ መራሒ ድማ ዝኾነ ሃይማኖትን ሞራልን ክግድቦ ከም ዘይብሉ የቕምጥ። ምኽንያቱ መራሕ ማለት ልዕሊ ሃይማኖትን ስነ ምግባርን እዩ። ኣብ መንገዲ ዓወት ግና ሃይማኖት ከም መሳርሒ ክጥቀም ይኽእል እዩ። ሃይማኖት ንፖለቲካ ክጸልዎ ይኽእልን ንመንግስቲ ክቆጻጸሮ እውን ኣይኽእልን እዩ። ግደ ሓቂ ላዕላዊ መንግስቲ ኣብ ልዕሊ ህዝብን ትካላትን ሙሉእ ስልጣን ኣለዎ። ፖለቲካ ናይ ገዛእ ርእሱ ስርዓታትን ሕግታትን ዘለዎ ምዃኑ ይገልጽ። ሓደ መራሒ ንባህርያት ኣንበሳን ውኻርያን ከጣምር ከም ዘለዎ ይምዕድ። ምኽንያቱ ውኻርያ ብልሓትን ኣርሒቕካ ናይ ምርኣይ ክእለት ኣለዋ። እዚ ድማ ዕላምኡ ሽቶ ክወቅዕ ዝጥቀመሉ ሜላታት ኣብ ኣእምርኡ ንኽስእል የኽእሎ። ኣንበሳ ምዃን ድማ ነቲ ዝሓስቦ ከፍጽም ኣድላይ ብርትዓን ሓይልን ክህቦ መታን እዩ። ስለዚ ሓደ መራሒ ዕዉት ክኸውን እንተኾይኑ ባህርያት ውኻርያን ኣንበሳን ሓዋዊሱ ክሕዝ ኣለዎ። ይኹን እምበር ስስዐ ሰባት ንምቁጽጻር ምቹው ህይወት ክህሉን ሕግን ስርዓትን ኣድላይ ከም ዝኾነ የስምረሉ። ማኪያቫሊ ክልተ ዓይነት ፖለቲካ ተጠቐም ይብል፣ ንመራሕን ተመራሕን። ንመራሒ ሞራሊቲ ኣይጠቅምን ይብል። ምኽንያቱ ሓደ መራሒ ዝኽፈል ከፊሉ ሃገር ናይ ምዕቃብ ቀንዲ ግዴታ ኣለዎ። ነዚ ዕላማ ከሳኽዕ ድማ ሓሶት ተረኽ፣ ሽርሒ፣ ቅትለት፣ ጅምላዊ ጨፍጫፍ ከምኡ እውን ካሊእ መንገዲ ክጥቀም ይኽእል እዩ። ነዚ እውን እዩ ስነ ምግባር ንመራሒ የድልን ዝብል። እኳ ደኣስ ስነ ምግባር ንተመራሕቲ ኣድላይ ምዃኑ ብጽኑዕ ይኣምን። ምኽንያቱ ስነ ምግባር ዘለዎም ዜጋታት ጥራይ እዮም ሕጊ ዘኽብሩ። ፈትይዎም ዝእዘዙ፣ ህይወቶም ድማ ምእንቲ ዓዶም መስዋእቲ ዝኸፍሉ። እዚ ድማ ዝያዳ ሃገራዊ ስምዒት የማዕብል። መራሒ ብህዝቡ ክፍቶን ጽቡቕ ምስሊ ክፈጥርን ክጽዕር ኣለዎ። ህዝቢ ብባህሪኡ ዓቃቢ ስለ ዝኾነ፣ ኣብ ዝጸንሐ ባህልን ልምድን ጣልቃ ክኣቱ የብሉን። ሓደ መራሒ ናይ እድር ዘይኮነስ ናይ ጠቢባን ቤት ምኽሪ ክህልዎ ኣለዎ። መራሒ ኣብ ዋዕልኡ በላሕቲ ሰባት ክመርጽ ኣለዎ። ሓቂ ንኽዛረቡ ድማ ሙሉእ ናጽነት ክህቦም ኣለዎ። ብዛዕባ ኩሉ ነገራት ድማ ክሓቶምን ርእይቶኦም ክሰምዕን ስምዒታቶም ክፈልጥን ኣለዎ። ብድሕሪኡ ግን ነቲ መራሒ ብዝጥዕሞ ብናቱ መንገዲ ንበይኑ ክውስን ኣለዎ ይብል። መራሒ ካብ ስምዒታት ናጻ ክኸውን ኣለዎ። መራሒ ንስምዒት ህዝቡ ንረብሓ ሃገር ክምዝምዞ ኣለዎ። ህዱእ፣ ዘገናዝብ፣ ከምኡ እውን ዕድላት ዝጥቀም ክኸውን ኣለዎ። ሓደ መራሒ ኣራዊት ዝኾነሉ መንገዲ ብደንቢ ክፈልጥ ኣለዎ። ማኪያቫሊ ሓደ መራሒ ድሕንነት ሃገሩ ንምሕላው ሃይማኖት ክጥቀም ከም ዝኽእል ይምጉት። ስለዚ ሃይማኖት ከም ሓደ ክፍሊ ጥራሕ ንሃገር ጠቓሚ ምዃኑ ይገልጽ። ሃይማኖት ከም መሳርሒ ንጥቀመሉ እንተኾይንና ኣገዳሲ እዩ ይብል። ብፍላይ ድማ ሓድነትን ጭውነትን ዜጋታት ክምዕብል ሃይማኖት ኣድላይ እዩ ይብል። ማኪያቫሊ ንፉዓትን ውርዝያትን ዜጋታት ንምህናጽ ሓደ መራሒ ጽሩይ ሃይማኖትን ምዕሩይ ስነ ምግባርን ኣብ ሃገሩ ክተክል ኣለዎ ይብል። ይኹን እምበር ንዝወስዶ ስጉምቲ ኩሉ ግዜ ካብ ስነ ምግባራዊ ስርዓትን ካብ ሃይማኖታዊ ክብርታትን ክርሕቕ ኣለዎ ይብል። ምኽንያቱ መራሒ ስነ ምግባርን ሃይማኖትን ከም መሳርሒ ክጥቀመሎም እምበር ብኣታቶም ክቕየድ ከም ዘይብሉ ይምጉት። ኣብ መወዳእታ ዕጫ ሓንቲ ሃገር ብዕድል ከም ዝጽሎ ይኣምን። እንተኾነ ግና ንፉዕ መራሒ ብጸጋታት ማለት እውን ብሓይልን ክእለትን መጻኢ ሃገር ክቐርጽ ይኽእል እዩ ይብል። ብ1527 እንደገና ሪፐብሊክ ፍሎረንስ ክትምለስ ክኢላ እያ። ማኪያቫሊ ግና በቲ ሓድሽ መንግስቲ ኣይእመንን ነይሩ። ናብ ዝነበሮ ቤት ጽሕፈት እውን ኣይተመለሰን። ኒኮላስ ማኪያቫሊ ነዊሕ ከይጸንሐ ብ21 ሰነ 1527 ኣብ 58 ዓመት ብዘጋጠሞ ሕማም ካብዛ ዓለም ተፈልዩ። ሓሳባት ማኪያቫሊ ግና ኣብ ፖለቲካዊ ኣተሓሳስባ ነባሪ ጽልዋ ኣሕዲሩ እዩ። ነዚ እውን እዩ ኣቦ ዘመናዊ ስነ ፍልጠት ፖለቲካ ተባሂሉ ዝውደስ። ካብ ትዕዝብትኹም ኣየኖት መራሕቲ እዮም ነዚ ዝኽተሉ ዘለዉ? መልሲ ኣብ ኮመንት። ነዚ ምድላው ዘቕረብክልኩም ምሕረት ኣበርኣያ እየ። ኣብ ቀጻሊ መደብ ክሳብ ንራኸብ ሰሰናይ ንዓኹም። መደባትና ናብ ካልኦት ንኽባጻሕ ላይክ፣ ሼር፣ ሳብስክራይብ ምግባር ኣይትረስዑ።